ሕጂ እኮ እንታይ ማለት? ለጥምቀት ተኸይድና ዓይሮም ጂጂ። ድምፂ ንክትፍትን ሓደ ክልተ ሰለስተ ሚልዮንን ፈረቓ። ኩሉ ሰብ ንምንታይ 100፣ 109፣ 110? ኖ፣ ስለምንታይ ቁፅሪ ትቆፅር? ዕንጨይቲ ኢለ ግን። ጎቦ። ጎቦ፣ ጎቦ። ዘቢብ፣ ገለ መለ። መዓር፣ ገለ ኢልካ ዘይትፍትኖ ነቲ ወሳኝ። ታን ዕምበባ፣ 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 ዕምበባ። ጂጂ፣ ኣበይ ኢኻ ተወሊድካ? ኣብ ሕክምና። ሓይሎም ናብኻ ክሰግር። ሕራይ፣ ኣበይ ኢኻ ተወሊድካ? ኣብ ዓራት። ተወለድኩምሉ፣ ተወለድኩምሉ ቤት ተወሊድኩም ትነብሩ? እሞ ነግረካ ኣለኹ። ጥዕና ዘሎ ሕቶ ባሕቲ እንታይ ደኣ ኮንካ ደኣ? ሕጂ ሓደ ቀዳማይ ነገር ኣብ ዓራት ተወልደ ኢለካ። ኣበይ ደኣ እሞ ክውለድ? እቲ ልክዕ ነገር እኮ ይነግረካ ኣለኹ። እንተ ኣብ ዓራት ትጥነስ ኢኻ። ተምሃራይ ከለኻ ከመይ ነይርካ? ተምሃራይ ከለኹ ደኣ እሞ ብጣዕሚ ኣዝየ፣ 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 ኣዝየ ማለት እዩ፣ ብጣዕሚ ቀጢነ ነይረ ተምሃራይ ከለኹ። ወላ ሓንቲ ትምህርቲ የለን ማለት እዩ። ጀሪ ሓወይ፣ ኣይትዘርግሕ እዚኣ፣ እዚኣ ኣሕዋት እያ ማለት እዩ። ኣታ ማለት እዩ ትበል፣ እዚኣስ መልሲ እያ እዚኣ? ኖ፣ ኖ፣ ሓቂ። ግን ኩሉ ግዜ እንታይ ክትገብር ኣለካ ኣብ ህይወትካ? ንጎ ተሲእኻ ወይ ሰብ እኮ ትሕጸብ፣ ገጹ ይሕጸብ። ቅድሚ ምሕጻቡ ግን እንታይ ይገብር? ጸሎት ክገብር፣ ጸሎት ክገብር ትኽእል። ጽርግያ ናይ ታንዚያና ስምዓኒ። ተራ ነገር እንታይ ኢለ ዝሓዝ? ኖ፣ ኖ፣ ኖ። ኖ፣ ኖ፣ ቴሌትሪካ፣ ኖ፣ ኖ፣ ዝበለካ ሓስካይር ማለት እዩ። ቴሌትሪካ ዝነበረ ብግዜ እንግሊዝ፣ ብግዜ ገለ ከነሐድሶ ኢና። ያ፣ በጃኹም፣ ኣቋርጾ፣ በጃኹም። እንታይ ኣቋርጾ? ሓደገኛ ሕቶ። ሕጂ ጽቡቕ ናይ ስለምንታይ ማይ ንሰትዮ? ክንበልዖ ስለ ዘይንኽእል። ወ። እንታይ እዚ ሕጂ ምስ ክሰቲ? እንታይ ደኣ? እንታይ ደኣ? ባቡር። ኣታ መጻወቲ እባ ገበርኩምና ዶ በዓቲ? ወይ፣ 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 ወይ። ኣብ እዚኣ ከኣ ኣላ ከባድ ሕቶ። ናይ ህይወት ሕቶ እያ እዚኣ። ከባድ ተርካ ደኣ። ብድሕሬኻ ሻርክ ኣሎ። ብድሕሬኻ ሻርክ ኣሎ። እዋ። ብቕድሜኻ ሰለስተ ወርሒ መግቢ ዝበሃል ዘይለኸፉ ኣናብስ ኣለዉ። ብጸጋምኩም ቀተልቲ ሰብ፣ ብየማንኩም ከኣ ሃው ዝበለ ገደል ኣሎ። በየን ምኸድኩም? ካብዚ ከምዚ የድሕነና። ካብዚ ከምዚ የድሕነና። ኣይኮነን። ኣይኮነን። ናብቶም ኣናብስ። ጠመዩ ኣናብስ። እሶም ጠመይቶም እዮም። ጠምዮም ደኣ እሞ ሰለስተ ወርሒ ከይበልዑ። እዛ ወዲ። ነግረካ ኣለኹ። ወይ፣ ዋላ ኣባ። ናትካ ዳርጋ፣ ዳርጋ ከምዚ በሊ። እሞ? ዳርጋ። የስ። ሰለስተ ወርሒ እንድሕር ዘይበልዑ፣ ኣታ፣ ሄይ፣ እምባሻ። መይቶም ገና ኢሎም ከሎ። ሃንዛ። ከም ዝበልካዮ ካብቲ ዲቁናሲ ሙዚቃ እንድየ ዝጻወት ነይረ። ሕጂ ናይ እንዳ ገርግሽ ቤተክርስትያን እቶም ካህናት ክስታይ ክገብሩ መጺኦም፣ ክባርኹ ናብቲ ቅድሚ። ሕጂ ኤማ ዓርክና ስለ ዝኾነ ምሳና ከይዱ ነይሩ። ንዓና ኢልካ ከም ዘለና መተት ገለ። ሕጂ ምስ መጹስ ኣሃዶይ መጺኦም ኢለስ ሃዲመ። ሕጂ ተሓቢኤ ማለት እዩ። ሕጂ ወታደራት ገለ እዩ መሲልዎም። ባሪኾም ምስ ከዱስ ተገንጺለ ከዓ መጺኤ። ድሕሪ ዳስ ወጺኤ፣ ካብቲ ዳስ ከዓ መጺኤ ናብቲ ኣርባዕተ። ኣታ እንታይ ደኣ ኣሃዶይ መጺኤ ገለ መለ ትብል ኢሎም። ኣለካ እንደ ነይረ ካብዞም ኣቕሽቲ እየ ሃዲመ። እወ፣ ሕጂ እሶም ከደልዩኻ ድዮም? እዋእ፣ ኣታ እሶም ዳኣ እንታይ ክደልዩኒ ደኣ እንድዒ። ብምውጸኣይ ጥራይ ጉህያት ኮይኑ ዝስምዓኒ። ዝያዳ ንነብሰይ ካብቲ ቤተ ክህነት፣ ካብ ክስታይ ምእላይ፣ ዝያዳይ ንነብሰይ ዝሓዝነላ የለን። ዝያዳይ ማለት እዩ። ግን ሓደ ምስኡ ዝነበርካ፣ ምስኦም ከምዚ ማለት እዩ፣ ከምቲ ዝበልኩኻ ምስ ዓበኻ እንታይ ክትከውን ኢኻ፣ ቀሺ ገለ ነይሩ። ካህን፣ መራሕ ሃይማኖት፣ ናይ እግዚኣብሔር ኣገልጋሊ ምዃን እቲ ዝዓበየ እዩ። ግን ኣይኮንክዎን። ዋ፣ ገርመካ እዩ፣ ብዳንኤል ጥራይ ዘይኮነሲ፣ ኣብቲ ግዜ እቲ 2 ዓመት ተሰሪፍካ ትስጎም ኢኻ። ብዳንኤል ጥራይ ዘይኮነስ፣ ገረብርሃን ኢለ ተማሂረ ብሽም ቀሸይ፣ ኣብ ቤት ትምህርቲ ቀይሕ ባሕሪ። እቲ ዘሕርቐካ ግን ብገረብርሃን እውን ኣይወጻእኩዎን። ሕጂ እዚ፣ እወ፣ ኣይወጻእኩዎን። ሕጂ ግን ሓደ ሕማቕ ሰብ ከተቕርበሎም ጽቡቕ ኣይኮነን። ዝኾነት ሜድያ እዚ ንፉዕ ሰብ እዮም ዘቕርቡ። ተረዲኻኒ? ሕጂ ንሓደ ሕማቕ ምቕራብካ ሲ እንድዒ። ንሕመቐይ ኣይትሓዙለይ ክብሎም እየ ነዞም ተኸታተልቲ። ምንቋት ኮይኑ ንዓይ ምንቋት ማለት እዩ። ኖ፣ ኖ፣ ንነብሰይ እምበር። ክሕሱ እኮ ክእል እየ። ንፉዕ ነይረ፣ ንቐዳማይ ይቕድሞ ነይረ እኮ ክብለካ ክእል እየ። ንቐዳማይ ከመይ ጌርካ ኢኻ ትቕድሞ? ንቐዳማይ ትቕድሞ ተኢለካ ከመይ እያ እዚኣ? ጋዜጠኛ ስለ ዝኾንኩስ ክስዕስዕ የብለይን። መን ኢልካ? መን ኢኹም ኢልካ? ክስዕስዕ ኣለካ እምበር። 1994 ናይ ካራተ ትምህርቲ ወሲደ ነይረ ማለት እዩ። እቲ ናይ ሃመተ ተወዲቡ ዝካየድ ዝነበረ፣ ኣብ ቤት ትምህርቲ ባርካ ዝካየድ ዝነበረ፣ ኣብኡ ጀሚረ። ድሓር ኣብቲ እንዳ መሓመድ ሓጎስ ዝበሃል ኣብኡ የብል ነይረ። ሕጂ ካራተ ክሳብ 2000 ዓመተ ምህረት ማለት እዩ፣ ክሳብ እቲ ማትሪክ ዝገብረሉ የብል ነይረ ማለት እዩ። ክሳብ ማዕርግ ናይ ቀይሕ ሬድ በልት ወሲደ ማለት እዩ። ስለዚ ተወሳኺ ሞያ፣ እዚ ጽቡቕ ሕቶ እዩ። ኣነ፣ ሶሪ። ሕራይ መልስ። ንዓይ የብለይን እሱ ክሳይ ስለ ናይ ሓይሎም ሰሚዐሉ ነይረ፣ ደሓን ናትካ እንደ ርግጸኛ ዘይኮንኩ። እወ፣ ናይ ሓይሎም ጠቢሕ ይፈልጥ ኢሎሞ፣ ጠቢሕ። ብራቮ። ጠቢሕ ነይሩ ኢሎሞ። እወ። ጠቢሕ። ስምዓኒ፣ ሕጂ ከመይ ይመስለካ? ንኸይድ በዚ እንዳ ቦንዳ ገዛውቲ። ኣብኡ ንኸይድ ምስ ዓርከይና። ካራ ናይ ሽጉርቲ ካራ ኢና ሒዝና ኸይድና። ናይ ሽጉርቲ። ናይ ሽጉርቲ ካራ ንስጋ ክሓርዶ ኣይክእልን፣ ንዓጽሚ ክቕጥቅጥ ኣይክእልን፣ ገለ ገለ ከብል ኣይክእልን። ትኽ ኢልና ንኸይድ መቸም። ንኣሽቱ ከለና እኮ ጥባሕ ኣለዋ ገለ ንብል። ዋው። ዝኾነ ኣብ ሓደ ገዛ ብትብዓት ንኣትዋ። እንታይ ንብልካ? እቲ ዝገርመካ ነገር። እንታይ እዚ ኩሉ ተቓሊስናስ መሕረሪ ኸራ ጥዑይ ኣይኮነ። ፋስ የብልና፣ ገለ የብልና፣ ገለ የብልና ኢልናስ፣ ሽዑ እንታይ ንብላ እስከ? ናይ ፍሪጅ ድዩ ዋላስ ናይ ክስታይ ከ ንብላ? ሕጂ ስቕ እስኪ በሉ፣ ስቕ እስኪ በሉ፣ ናይ ፍሪጅ ገለ ይትበሉ። ኣሞ ተኸራ ኢላትኒ። ኣሞ ተኸራ ኢላትኒ። ከይዳ ባዕላ ሰበይቲ ጉዝይ፣ ጉዝይ፣ ጉዝይ ኣቢላቶ። ጽናነ ረጋ። ትነግሮ እንዲኻ ዘለኻ። ዓርከይ እንታይ? እንታይ ገይሩ ሮባ ዓርከይ? ሮቤል፣ እንታይ ሒዙ ሮቤል እስከ? መዓናጡ ተዋሂቦ። እዚ እንታይ ክትብሎ ናይ ውሽጢ፣ ክፍርሶ። ናውቲ ውሽጢ ሙሉእ፣ ከብዲ ገለ ገለ ክፍርሶስ ተዋሂቦ። ከምዚ እናገበረ ከሎስ ሰብኣይ ቶም ኤንድ ጀሪ ድዩ ዋላ ገለ ክርኢ ጸኒሑ ማለት እዩ። መጺኡ። እንታይ መሲልካ? You know, came out of today for nothing better, serious after night, what nothing out three, three out today. Why not? I don't know. ጽና፣ ኣቲ፣ ትርጉማ እንታይ ማለት እዩ? ገና ወላ ከይትጋገ። ኢለካ ኣለኹ፣ ተረዲእካ ኣላ? ኦኬ። እኒ ደርቢ ዝኾኑ። ተረዲእካ ኣላ? ንመን ሂብካ? መኪናኻ ኣበይ ገዲፍካ? ዋው፣ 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 ዋው። ሓሊቦ ኢለ ግን ክኸይድ ኣብቲ ደቀምሓረ ወሪደስ ንሓደ ቆልዓሲ ሓሊቦ በይኒ ኢለ ሔቦ ዝበልኮ ግዲ መሲልዎ ቱኽ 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 ኢሉ በይኑ ሰዲድኒ በዚ ናይ ሰገነይቲ። ኣጋጊካ። እዋ፣ እቲ ኣውቲስታ ከዓ በዚ እቶም ሰባት ገለ ብላታ ንዓና እንዶ ሕጂ ነፀላ ገለ ስለ ዝገበርኩ ከዓ ወዶም ኣሎ እንዶ ኣብዚ ገለ። ከይደ ሽዑ ምስ ነውሓኒ ሳታ ዓርቢ ተጋጊና ከይንኾን ኢለ። ፍሬና ሕዚ ንኹሉ ሰብ እዩ ከም ዝምፅኦ ንቅድሚት። ደንቆሮ እምበር ከቦዲ ድርባይ እዩ። ድርባይ እዩ። ዓንጃል ገለ እኮ። ሕጂ ዶ ጻዕዳ ነጸላ ጌርካ ኣይባስን እዩ እኮ፣ ትባስ። ናበይ ክትባስ? ብራቴሉ፣ ጻዕዳ ብራቴሉ ኢኻ ትባስ ኢለ ሰሚዐ። ደንቆሮ ዶ እንስሳ ኩለን ወሲደ እየ ከይደ። ኣንቺርስ ብሎ ነቲ ኣውቲስታ። ኣላይ ደይፈልጦ እሞ ክንደይ ናይ ደይፈልጦ። ክፈልጦ ግባእ። ቆልዓ ይጋጊኒ ባይዘወይ፣ ናይዚ ጉዳይ ተሓታቲ ቆልዓ እዩ፣ ቆልዓ ይፈልጦ እዩ። ግምት ሃበትኒ ናብታ ክዕሎ ፍቓደኛ ዲኻ? ኣዕልሎ። እወ። ናይ ብሓቂ ኣዕልሎ። በዚ ናይ ዝርፎ ውዒልና ኣስመራ እንዳኣተና ሓደ ኣጋጢሙ። እዚ ብዙሕ ሰብ ከዓ ዓጊግዎ እቲ ቦታ። ሕጂ ምስ ከበቦ፣ እዚ ገለ ኣላ፣ እዚኣ ሲ ገለ እንድሕር ኮይና ሲ ኣብ ዜና ክሕግዘና ክእል እንታይ ከጻሪ እየ። ሕጂ ብዙሕ ሰብ እዩ ተኣኪቡ። ኣታ ሓልፈኒ ብሓልፈኒ ሰብ ከዓ ምሕላፍ ከልዩ። ኣታ ግደ በጃኻ ሓልፈኒ ሓወይ እዩ፣ ሓወይ እዩ፣ ሓወይ እንዳለስ ፈናጭ ገኣት። መኪና ይኮታሪ እንታይ ትጸኒሑ ኣድጊ። እዚኣ ባራ የደንቆ። ሳብ ሳብ ኣሰይ ከበል እወ ኣታ ወዲ ዋ የለ እንደ ኣተወ ሰብ እኮ የለ፣ ኣታ ወዲ የለ፣ ኣታ ኣንስቲ የለ፣ ወላ ሓደ ኣተወ እኮ የለን። እዚ ኩሎም ኮፍ ኢሎም እዮም ዘለዉ ገና እኮ ገለ እያ ጅምር ዘላ እኮ። ኩላ ተሲዑ ሰሓቕ ትሞት ገለ ብዝኾነ እታ ደርፊ፣ እታ ሓንቲ ደርፊ ብዝኾነ በትን በትን ሞራል ሂቦምና ኣተባቢዖምና እዮም ሽዑ። ተረዲእካ ኣለኻ? ንግር ስጋ ምፍታው ዕዳጋ ከይድ፣ ጽቡቕ ብዕራይ ተሪስ። እንደ ኢልካዮ እዚ ኣይገዝኦን እኮ። ኣይገዝኦን፣ ይተልየው። ኣይገዝኦን እኮ። 8,000 ብሎስ። ኣይ፣ ኣይከበረ። ምስ ቆርበቱ ኮለስ ውሽጢ ስግኡ ረኣዮ። ነዚ ሕዚ ሓደ ፊት ፊት ክትገጥሞ ኣይትኽእልና። ኣይትገጥሞና፣ ኣይከኣልን። ኣነ ክባዛሕ ኣለኒ። ኣነ ሕጂ ከባቢ 40፣ 50፣ 60 ሰባት ክኸውን ክኽእል ኣለኒ። ብኸመይ መንገዲ? ሞባይለይ ሒዛ። ሞባይለይ ሒዘ ይገብር። በዚኣ ሒዘ ሞባይለይ ማለት እዩ። እምኒ ብኣ ከለኹ የልዕል። ኣብ ፊተይ ከለኹ ናይ ብሓቂ ዘጋጥመኒ ጻዕዳ ክስታይ ጥቓ እንዳ ጠሓኒት ማለት እዩ። እምኒ ኣልዕል ኣቢለ፣ ዲጄ ኣማረ በርሄ፣ ኣና፣ ኣነ፣ ወደ ባሶ፣ ጉሰ፣ ባሎ! ኣልዕል ኣቢለ ንበይነይ እኮ ከምጽሉል። ክትገብር ደኣ። ግን ሓያ ጥዑይ ኢልካ ትሓስብ? ጽሉል ኮንካ ትስማዕኒ ከይትሓስብ። ጽሉል ኮንካ ትስማዕኒ ከይትሓስብ። ኪድ ሳምታይምስ ይጽለል፣ ሳምታይምስ ከዓ ይድሓን እዩ። ወዲእና። ጥዒኻ። እ? ስኸ፣ ጥዒኻ ትብሎ እንዳ ኣርኣያ። ናቱ ሕሙም ምዃኑ ሚእቲ ካብ ሚእቲ ፍሉጥ። ኣነ ብወገነይ ኣብ መንጎኹም ሓደ ጥዑይ ተረኺበ ምህላው ኣይጥረ ድፍልጥ ኣነ። ብጣዕሚ ሰሓቢ ታሪኽ ኣለኻ ኣብዚኣ። ካባኻ ጽሉል ዝዓበየ ጽሉል ሰብ።